ቅርቅረ ልቢ ወለድ ዛንታ ሳልሳይ ክፋል። ንሳልስቲ ብዛዕባ ፍቕሪ ከየዕለልና ኢና ቀኒና። ኣነ ግን ከም ኣፍቃሪተይ ክሪኣ ጀሚረ። ነገር ድሕሪ ሰለፋ እንታይ ተረፋ ኢለ ስለ ዝኣመንኩ፣ ናተይ ምዃና ነብሰይ ኣእመንኩዋ። ኣፍቂረኪ ምስ በልኩዋ፣ ነጎድጓድ ኮይንዋ እምበር ተፍቅረኒ ኢለ ሓሰብኩ። ነታ ናተይ ዝብላ ድማ ህያብ ኣዳለኹላ። የስ፣ የቐንየለይ ዳዊተይ፣ በለትኒ ሳሌም ብሩር ሰንሰለት ምስ ካቲን ፕሮሚስ ሪንግ ምስ ረኣየት፣ ነጸብራቕ ሓጎሳ ኣብ ገጻ ብኽምስታ እናተነበበ ሕቑፍ ኣበለት። መሓዙትኪ ከይቀደማኒ መርዓተይ ባዕለይ ክስልም ኣኽመስመስኩ። ኣነ ድማ ሓደ ህያብ ኣዳልየልካ ኣለኹ። ሰንበት ንራኸብ፣ ግድን ከይትተርፍ፣ በለትኒ። ደወል ናይ ዕረፍቲ ስለ ዝተደወለት ንኽፍሊ ክኣቱ ብድድ እናበልና። ኖ፣ ጸገም የለን፣ ኣነ ኣይፈቱን እየ፣ እንተደልየ ባዕለይ ክገዝእ፣ በልኩዋ ከየሸግራ ተሰኪፈ። ዝግዛእ እንተዘይኮነኸ? በለት ጽግዕ ኢላ ተመጢጣ ምዕጉርተይ እናሰዓመትኒ። ሕራይ በሊ ቻው፣ መምሃራን ክኣትዉ ስለ ዝጀመሩ ተፋነኹዋ። ሰዓተይ ሰዓት 3:04 ድሕሪ ቀትሪ ክትብል ከላየ ኣብ ቦታ ቆጸራ በጺሐ። ማዕጸ ናይ ቤቶም ኳሕኲሐ ከለኹ ብዙሕ ስክፍታ ኣይነበረንን። ስድራኣ ከም ዝገሹ ነጊራትኒ ስለ ዝነበረት። ድሕሪ ክልተ ምሕኳሕ ሳሌም ንቕርጻ ዝጎልሕ ሓጺር ጎና ተኸዲና፣ ሕምብርታ ዘርኢ ሓጺር ካምቻ፣ ነዒንቲ ጎበዝ ካብ ሰፈረን ተጎጥጒጠን ክወጻ ዘገድድ ልብሲ ተኸዲና ከፊታትኒ። ኩለንትናኣ ማዕሪጋ፣ ጸጉራ ተመሺጣ ኣብ ጸጋማይ እዝና ዕምባባ ቀቒራ፣ ንዓይ ዓበጥበጥ ከተእቱ ምሉእ መዓልቲ ክትጓሓል ዝወዓለት ኮይኑ ተሰማዓኒ። ዳዊተይ ብስም ስሕብ ኣቢላ ሓቖፈት ኣበለትኒ። ምኡዝ ዝሽትኡ ሃግታ ነፍሳ ድማ ኣብ ኣፍንጫይ ዓሊቡ ባህታ ኣግዘመኒ። ስምዒታተይ ብሓንሳብ ላዕሊ ተሰቕሉ። ፍትወተይ ድማ መሊሱ ዛየደ። እንቋዕ ናተይ ኮነት ኢለ ሓሰብኩ። ድሕሪ ሰላም ምብህሃልና ማዕጾ ዓጽያ ንውሽጢ ገዛ መሪሓትኒ ተበገሰት። ኣብቲ ሃገርገር ዝብል ቪላ ገዛ ክልቴና ጥራይ ምንባርና ኣጠራጠረኒ። ምስ ስድራ ቤታ ደኣ ከተላልየኒ ደልያ ከይትኸውን ኢለ ድማ ሓሰብኩ። ዳዊተይ ሓንሳብ እሞ ኢላ ብድሕረይ ብምጥዋይ በተን ልስሉሳት ኣጻብዕታ ንኣዒንተይ ዓመተተን። ቀስ ኢላ ድማ የማን ጸጋም እናበለት ኣብ ሓንቲ ክፍሊ ኣእተወትኒ። እታ ክፍሊ ብዕምባባታት ማዕሪጋ ደቀቕቲ ሽምዓውቲ ተወሊዑ ሃሳስ ብርሃን ሓዚላ ነበረት። እዚኣ ጓል ኩለንትናኣ ፍቕሪ እያ። ንፍቕሪ ከተቕበጥብጥ ዝተፈጥረት ሄዋን እየ። ኣረ ከተጸልለኒ እያ ሓሰብኩ። ሰናይ ምጅማር ፍቕሪ ብድሕረይ ከተሕሾኽሾኽ ሰማዕኩዋ። ሳሌመይ ዝብሎ ጠፊኡኒ ወታእታእ በልኩ። ኣመልካቲቱ ኣጻብዕታ ኣብ ከንፈረይ ብምግባር፣ እሽ፣ ልብኻ ዝብሎ ብልሳንካ ዘይኮነ ብከንፈረይ ክሰምዖ ብምባል ከናፍረይ ክትመጹ ጀመረ። ሽዑ ጀመረ ጸወታ ፍቕሪ። ኣብ መወዳእታ ክዳውንትና የማንን ጸጋምን ተደርብዩ፣ ንሕና እውን መስተ ደርበናይና ተዛዚሙ። ኣብ ህይወተይ ድማ ንመጀመርያ ግዜ ወሲብ ይፍጽም ብምንባረይ ሃውሃዋ እዩ ነይሩ። ደጊምና ሰሊስና፣ በቃ ነገር ተፈጥሮ ግርም ኢሉኒ። ነገር ርክብ ዘይተዓበሉ ዕግበት ድማ በልኩ። ሳሌመይ ኣብ ሕቑፈይ ኮይና ሳሌመይ ኣብ ሕቑፋ ኮይና ኣድመጽኩ። ኣቤት ዳዊተይ፣ መለሰትለይ። ኣብ ህይወተይ ንዘለኣለም እናመስገንኩኻ ከም ዝነብር ትፈልጥ ዶ? በቃ ካብ በዓትታት ትምህርቲ ወጺአ ህይወት ከስተማቕራ፣ ፍቕሪ ኣብ ልበይ ዘሪእኪ ፍሪኡ ከም ፍሩታ እናሻዕ ከስተማቕር ወይኺ ጌርክኒ። ሳሌመይ፣ ኣብ ልበይ ዝሃነጽክዮ ዲጋ ፍቕሪ ኣዋህሊሉ ብፍስሃ ክሕንብስ ዓለም ብኻልእ መኣዝን ክጥምታ እኮ ኣኽኢልክኒ። ሳሌመይ፣ ኣነ ጅግና ፍቕሪ ከም ዮናስ ኮይነ ክሳብ መጨረሻ ናይ ህይወተይ ከፍቅረኪ እየ። ልሳነይ ክገልጾ ዘይከኣለ ስምዒታተይ ከይተፈለጠኒ ብዕንተይ ክድፋእ ጀመረ። በቃ ልሳነይ ተለኺቱ ጸረርታ ንብዓተይ ፈነኽዎ። ደጊም ካልእ ባዕ ንባዕ ንባዕ መጸኒ። ሳሌም ንብዓተይ ክትጸርግ ኢዳ ሰደደት። ዳዊተይ፣ ንስኻ እኮ ምልኣት ልበይ ኢኻ። ድንግልና ዝወሰደ ወዲ ነገር ንእስነት ኮይኑ ዝተፈጥረ ስሕተት እምበር ፍቕሪ ኣይነበረንን። ንስኻ ግን ቅድሚ ሕጂ ዝተማቐረ ዘይፈልጥ ስምዒት ኢኻ ትፈጥረለይ። ብኻባ ድንግልናይ ንዓኻ እየ ረኪበካ። ልበይ መሊኡለይ ብሓጎስ ምተሳረሰዕኩ። ንሳ እውን ንብዓት ተተሓሓዘቶ። ተተሓሒዝና ምቁር ንብዓት ፍቕሪ ጸረር ከነብል ጀመርና። ስምዒታትና እውን ሰማይ ዓረገ። ዳግማይ ከንፈር ንከንፈር ተወሃሃብና። ዳግማይ ናብቲ ዘይተዓግበሉ ዕግበት። ኣብ ህይወተይ ክሳብ ሕጂ ክዝክረን ፍሉይ ስምዒት ዝፈጥራለይ ሰለስተ ኣዋርሕ ናይ ፍቕሪ እዋን ሓለፍና። ኣብ ቤት ትምህርትና ስመይ ብጣሃ ጥራይ ዘይኮነ ብጅግና ፍቕሪ ተፈለጥኩ። ፍቕሪ ዝደፈኖ ኣእምሮ ኣብ ቅርዓት ወጺእና ክንዛወን ስኽፍ ኣይበለናን። ፍቕርና ኣብ ቤት ትምህርትና ኣብ እዝኒ ነፍሲ ወከፍ ተምሃራይ በጽሐ። ኣዕቢዳቶ ተባሂሉ ተወረየለይ። ብርግጽ ዓቢደ ነይረ። በቃ ዕብድብድ ኣትዩኒ። ኩለንተናኣ ፍቕሪ ዝኾነት ሳሌም ንመን እሞ ዘይትዕብድ? ዕቡድ ፍቕሪ ደኣ ኣሕሊፍና። ነፍሲ ወከፍ ኣጋጣሚ ብሓንሳብ ከነሕልፋ፣ ሕሉፍ ሓሊፍና ክላስ እናቐጻዕና ኣብቲ ዕሙር ኣግራብ ተሓቢእና ንውዕለሉ እዋን ነይሩ። መቸስ ግዜ ኩሉ እዩ። ግዜ የራኽብ፣ ግዜ የረሓሕቕ። እቲ ዘራኽበና ግዜ ይእከልኩም ድማ በለና። ንፍቕርና ድማ ከም ንፋስ ዝኣትዎ ሓርጭ በቲኑ ገደፎ። ሳሌም እታ ሃዳኒት ጎበዝ ፍቕራ ከም ግመ ክበንን ግዜ ኣይወሰደን። እቲ ከም ሃረም ፒራሚድ ንመዋእል ዝተሃንጸ ዝመስለኒ ዝነበረ ፍቕርና ኳና ኮይኑ ሃደሽ ኢላ ኣፍረሰቶ። ፍቕሪ ነይርዋ ድዩ ወይስ ብልቢ ምድንጋጽ ዝብርሃ ክሳብ ኣደቂቕ መልሲ ዘይረኸብኩሉ ግድል እዩ ንዓይ። እንተ ኣነ ግን እቲ ኣብ ልበይ ዝሰረትክዎ ፍቕሪ ክሳብ እዛ ሰዓት እዚኣ ንስምዒታተይ ዝነቓንቕ። ንሳ ግን ከም ንህቢ ምጽምጸ ልቢ ጎበዝ ብምምጻው ዝብርሃ ላህመት ፍቕሪ ጨሊጣ ዕዝር ምባል ዝለመደት ጎርዞ እያ ነይራ። ሓደ መዓልቲ ቀስ እናበለት ከም ደረት ትርኢት ክትርሕቀንን ክትሃሰንን ጀመረት። ሳሊ፣ እንታይ ተበዲለኪ ትርሕቅኒ ኣለኺ? መሬት መሬት እናጠመትኩ ሓተትኳ። ዝበደልካኒ የብልካን። ጸላኢኻ ይበደል፣ ግን ብሓንሳብ ድማ ክንቅጽል ኣይንኽእልን ኢና። ኣግሂዳ ሓበረትኒ። ስለምንታይ? ነብሰይ ፈጥፈጥ በለኒ። ይቕሬታ ዳዊት፣ ይጎድኣካ ከም ዘለኹ ይርድኣኒ። ፕሊስ፣ ግን ንስኻ ተረድኣኒ። እንታይ እየ ክርድኣኪ? ከም ዘይርድኣኪ ጌርካ ኣእምሮይ ደፊንክዮ። በጃኺ ሳሌም፣ ብዘይ ብኣኺ ሰብ ኣይከውንን። በጃኺ ከማይ ዘፍቅረኪ ትረኽብኒ። ብምንታይ ከም ዝእመና ሕርብት በለኒ። ቅበጸኒ። ንፍቕርና ድማ ቅበጾ። ድሕሪ ሕጂ ከም ሓብትኻ ርኣየኒ በጃኻ። እንተዘይኮይኑ ሰላም እውን ክትብለኒ ኣይክፈቕደልካን እየ። ትርር ኢላ መለሰትለይ። ዝበደልኩኺ ዝበደልካኒ የብልካን ኮረፈትኒ። ግን ክንፈላለ ደልየ፣ ብናተይ ውሳነ ድማ እዩ። በዲለያ ኢልካ ኣይትሕሰብ። ንዝሓለፈ ጥዑምን እናስተማቐርካ ንበር። ህይወት ኩሉፍ ኩሉፍ እያ። ጥዑም ኣይጽገብን እዩ ክብሉ ሰሚዕካ ድማ ትኸውን ኢኻ። ምሳይ ዝጀመርካዮ ጥዑም ምስ ካልእ ከም ትረኽቦ ርግጸኛ እየ። ደሓን ኩን ቻው። ናይ መወዳእታ መናፈቒ ኣብ ምዕጉርተይ ስዒባትኒ ኮደብ ኮደብ እናበለት ካብ ዓይነይ ተሰወረት። ኩሉ ነገር እዩ ተገላቢጡኒ። ብዘይ ሳሌም ምንባር ማለት ኣብ መዓሙቕ ባሕሪ ኦክስጅን ከም ምውዳእ ዝፈጥረልካ ፍርሂ ፈጢሩለይ። በቃ ከም ውሉፍ ሓሽ ነፍሰይ ፈጥፈጥ በለኒ። ህዋሳተይ ንዘጋጠሞም ፍጻመ ክብድህዎ ዓቕሚ ሰኣኑ። ከም መጅኑን ንሌላ ዝዓበደላ ዕብድብድ ኣተወኒ። ስሩዕ ትምህርተይ ምክትታል ሰኣንኩ። ብፍላይ እታ ዓለመይ ዝብላ ሳሌም ኣብ ሽምጥቲ ኣብ ቤት ትምህርትና ሕማቕን ዓዋላን ዝፍለጥ ወዲ ሃብታም ስድራ ኣይሰሙን ናይ ሳልስቲ ምስ ረኣኽዋ ኳሬንቲ ከም ዝሓዝኩ ፈርፈር ኢለ። ህይወተይ ተዘራሪጉ ተበሳጨኹ። ንሳሌም ከእምኑለይ ንፈለጥታን መሓዙታን ክሕግዙኒ ሓተትኩ። ርኡይ ሕምቀተይ ዝረኣዩ መምሃረይ ምዒዶም ምስማዕ ኣበኹ። ሳሌም እያ ፈውሰይ ኢሉ ዝኣመነ ልበይ ንማዕዳ መምሃራነይ ቦታ ኣይነበሮን። እንተ ሳሌም ሃዳኒት ጎበዝ፣ ብልቢ ምጽዋት ዝብርሃ ዕጭ ኢላ ሓንጊዳስ ኣብ ካልእ ስብራ ፍቕሪ እያ ነይራ። መሓዙታን ኣዕሩኽተይን መምሃራን ከይተረፉ ፍቕሩ ኣወድእዮ ትምህርቲ ከይዛነጋዕ ተባሂላ ከም ኣብ ረመጽ ምርጋጽ ኮይንዋ ኣቕበጸት። በቃ ንሳ ናይ ካልእ ኮይና ልበይ ግና በንጻሩ ዓበደላ። ሓደ መዓልቲ ሓላፊ ክፍልና ክላስ ቲቸር ወለደይ ክጽውዕ ኣዘዘኒ። ንጽብሒቱ ስድራይ ሒዘ ምስ መጻእኩ ዘሎ ህሉው ኩነታተይ ብዝርዝር ንባባ ድሕሪ ምሕባር፣ ወላ እኳ ናብ 11 ክፍሊ ዘሕልፍ ነጥቢ የምጽእ፣ ሒዘዮ ዝሓልፍ ፍልጠት ግን ኣብ ቀጻሊ ከይሃስየኒ፣ እቲ ዝበለጸ ነዛ ዓመት ትምህርቲ ከቋርጽ እንተዝግበር እሞ ንዓመታ እንተጅምር ዝብል ሓሳብ ኣቕረበሉ። ባባ ዝሰምዖ ክኣምን ኣይከኣለን። ሓሲቡን መኺሩን ክውስን ምስ መምሃራኑ ተረዲኡ ድማ፣ ድሕሪ ሰሙን ባባን ማማን ንኹነታተይ ተስፋ ስለ ዝሰኣንሉ ኣብ ውሳነ በጽሑ። ትምህርቲ ከቋርጽ ተገብረ። እታ ሃዳኒት ሳሌም ዘርሞ ዘርሞ ኣይ ትምህርቲ ኣይ ፍቕሪ ገበረትኒ። ፍቕሪ ሓያል እዩ። ፍቕሪ ኣይሓፍርን እዩ። ፍቕሪ ኣይፈርህን እዩ። ፍቕሪ ኣየመዛዝንን እዩ። ንሳሌም ክቐብጻ ቀሊል ኣይነበረን። ልበይ ዕጭ ኢሉ ሓንጊዱ፣ ኣእምሮይ ድማ ብጽልኢ ቀርሒኑ ጠላም እያ እናበለ ንልበይ ከእምና ቃልሲ ኮይኑ። ኣብ መወዳእታ ግን ዝረኸበን ዘቕበጸን ኩሉ ሓደ ኮይኑኒ፣ ቀስ እናበልኩ ናብ ንቡር ተመለስኩ። ብዛዕባ ሳሌም ምሕሳብ ኣቋሪጸን ናብ ትምህርተይ ምምላስ ቀሊል ኣይነበረን፣ ግን ገይረዮ። ሓድሽ ዓመተ ትምህርቲ ምስ ሰንበረ ልበይ ብሓድሽ መንፈስ ተመለስኩ። እንተ ጓል ግን ቶባእ ቶባእ፣ ጥቓ ጓል ከይቀርብ በልኩ። ብፍላይ ባዕላ ትላኸፈሊ፣ ብጀካ ሃዳኒት ጎበዝ ካልእ ኮይና ኣይትስምዓኒ እያ። በቃ ሳሌም ዝሃነጸቶ ጽልኢ ሄዋን ንልበይ ብኣ ከም ዝሕዛእ ገይራቶ። በቃ ንዓኣ የፍቅር፣ ብሰንካ ድማ ሄዋን ይጸልእ። ራብዓይ ክፋል ይቕጽል።